حواس رئيل سمعنا يفلتني بحكي بدع مخاي سيلبريشن زل ريوه كمزات ريواز لهم ات سيلبريشن حديك ناي بينيام كنتات نمصمبال ببع مخان بب خلت كان بب زل خايه كنتاتن يقين زلو اب كالو نستفل عليه سيلبريشنز بقت من بسنه باب نستغبرون كرينا ادريس بجبنات دفلت بتا دفتوا جبنان نبحلنا بتركب تنصبار بانديرانا تخدينو زغبرو سيلبريشن سلامتا كم زدرابش يوم غيروم نطعم فيديوታት ክንርእ ስለ ዝፀናሕና በቢኒ ህዝቢ ኤርትራ ክሳዕ ክንደይ ተሓጒሱ ከም ዘሎ ርኢናን ሰሚዕናን ኣለና ሚድያ ብዛዕባ ቢንያም እንታይ ይብላ ኣሎ ፅንሕ ኢልና እናረኣና ክንከይድ ኢና ብዙሕ እዩ ዝዝረብ ዘሎ ብዛዕባ ቢኒ ቅድሚኡ ግን ንሕና ጥራይና ሴሌብሬት ንገብር ዘለና እምበር ዓለም ኣብ ካልእ ደረጃ እያ እትያ ዘላ ስፔሻሊ ፖለቲካ ዝኾነ ቻነል ተኸፊትካዮ ብዛዕባ ፖለቲካ ናይ ኣሜሪካ ሙሉእ ብሙሉእ እዩ ተባሂቱ ዘሎ ሓደ ካብኡ ድማ ናይ ዴሞክራትስ ፕሬዚደንት ባይደን ካብቲ ክወዳደሮ ዝደሊ ዝነበረ ምስ ሓቡ ጥራይ ዘይኮነስ ካማላ ሃሪስ ምምፃኣ ጥራይ ዘይኮነስ ሕጂ ድማ ገንዘብ ኣብ ካማላ ሃሪስ ከመይ ይውሕዝ ኣሎ ክንርኢና ሰፖርት ኣብ ልዕልያ ከመይ ይውሕዝ ኣሎ ሪፐብሊካን ከምኡ ድማ ዶናልድ ትራምፕ ድሮ ስግኣት ክስምዖ ጀሚሩ ከም ዘሎ ዳርጋ መብዛሕትኡ ሚድያ ብዛዕባኡ ክዛረብ ጀሚሩ ዘሎ ስለምንታይ ስግኣት ክስምዖ ጀሚሩ ዶናልድ ትራምፕ ክንርኢና ሓንቲ ናይቲ ቅድሚ ናብቲ ናይ ፖለቲካ ናይ ኣሜሪካ ምእታውና ኣብዚ ሓንቲ ቪድዮ ሼር ክገብረልኩም እየ ንሳ ድማ ፈተነ ቀትለት ናይ ዶናልድ ትራምፕ ከጋጥም ከሎ ሓደ ካብቲ ስእሊ ብዝኸምፆ ይክልኒ ርኡይ ድኽመት ዝተረኣየ ናይቶም ሲክረት ሰርቪስ ብፍላይ ደቂ ኣንስትዮ ነረን ኣብኡ እቲ ጥኢት ምስ ተተኮሰ እንታይ ከም ዝገብራ ዘለዋን እንታይ ክይብላ ኩሉ ነገራተንሲ ብቁዓት ከም ዘይኮና ዘርኢ ስእሊ ስለ ዝኾነ ዳርጋ ኣብዚ ሶሻል ሚድያ ግሪል ገይሮመን እዮም ዝበሃል ቀጥቂጦመን ጨፍጪፎመን እዮም ጎኒ ጎነን ድማ ትጭፍጨፍ ዘላ ካብኦም ንላዕሊ ሓላፊት ናይቲ ሲክረት ሰርቪስ እያ ኣብቲ ናይ ሃውስ ናይ ኣሜሪካ ተዓዲማ ኣብ ሰነዲ ኣብ ሃውስ ተዓዲማ ዝገበርዋን ዝተዛረብዋን ስምዑ ሕጂ ካብዚ ዝኸፍእ እኳ ይምፃእ ዝበሃል ስምዑዋ ሕጂ እዚኣ ከመይ ገይራ እዚኣ ትገብራ ሕጂ Most of my questions are going to demand a yes or no answer. Do you understand? I do. Okay, my first question. Both sides of the aisle today have asked for your resignation. Would you like to use my 5 minutes to draft your resignation letter, yes or no? No. እንታይ ለት ሓታ ላ መጀመርያ ሕቶ ነታ ዳይሬክተር ናይቲ ናይ ሲክረት ሰርቪስ ናይ ኣሜሪካ እንታይ ትብል እንታይ ኢላ ሓታ ተቐዳሚት ሕቶ ብክልቲኡ ወገን ብዴሞክራሲን ብሪፐብሊካንን ቦርሳ ክጠርኒፍክ ካብቲ ስራሕ ክኽጥለይ ተሓቲት ክለኺ ነዘን 5 ደቂቃ ኣነ ክሓተኪ ተዋሂበናኒ ዘለዋ ግዜ ተጠቒምክሲ ሬዚግኔሽን ናይ ስራሕ መግደፊ ደብዳቤ ክፅሕፊ ትኽእሉ ዶ ኢላታ ናይ ብሓቂኦም እቲ ኣተሓታትቶምን ገለ መሊኦምን بفصم كم عينت يلن برتعناتو سلازي زخا بابليك يا ميديا دوت زوم سبازياتهم انا دغر منسي سرح زستخ غبريهم زليوا انا don't understand that انتي ترب حنا تفكر سلطان اللوم بزح نجر كغبرو خم زخلو بزح نجر كايدوم كتو خم زخلو فلوتيو جن اتي زلكا وردت مات جيغا خدغبر كلها سب كغاغا يخلي جن اتي زلو درجه وردتن مقنصابن another level يو بحكي انا هذا الليفل يخاف تولد خلص انت تولد هذا لا لازم 5 دقيقه انا حتى كتوهيبنا نزل واحد تقييم كسي كاب صراحه مترزي خد دابك صحفت خلدت ولا لا اي صحفني لا تا اوكي زقدد حجت حطوتات. Thank you. Was this a colossal failure? It was a failure. Yes or no? Was it a colossal failure is the question. Yes or no? I have admitted this is a terrible. This is a yes or no series of questions. Was this a colossal failure? Yes or no? Yes. تعتس رايو جيجا دينيروزي و جيجا فتيمرتي سيكريت سيرفيس يخبال زغل نيرو انتي كنت قبرالا مجلسو زيرو كوبا درجه جيجا دينيرو اكستريم جيجا دينيريا تبلا زلا قد نزخون يكون ايرور بوتان خيت قدف لها كولوسال ميستيك مالت درجه بهيوتو نت اوكي حكاونا الله ولا حنت استغاننا يكون تسبتي بريزيدنت امريكا نحصوينا بريزيدنت امريكا قدم بريزيدنت زنبرنا امريكا هذا زي بكعسب ويون بزح عقم زي بلسب كاب موت يدحينو
እቲ ሲክሬት ሰርቪስ ዝበሃል መዓት ቴክኖሎጂ መዓት ዓቕሚ ዘለዎን እዩ ሓደ ወዲ 20 ዓመት መን ከም ዝሓገዞ ክሳብ ሕጂ ዘይተፈለጠ መፅኡ ሰብ እናረኣዮ ከሎ ህዝቢ እናረኣዮ ከሎ ሲክሬት ሰርቪስ ኣብ ፓላሶታት ኮፍ ኢሎም ከለዉ ወላ ሓንቲ ክገብሩ ይከኣሉ ስለዚ እዚ ሓደ ርኡይ ኣብ ፀገም ከም ዝኾነ ተፈሊጡ ኣሎ እታ ሲክሬት ሰርቪስ ድማ ሓደ ዓብይ ጌጋ ጌራ ከም ዘላ ፈሊጣ ኣላ ስለዚ ኮሎሳል ሚስቴክ ተጌርካ ኣብ ስራሕ ክደው ዘብል ምክንያት የብልክን እያ ትሕቶ ፍሉጥ እዩ ሓደ ሕጂ ረይዎ ዝቕፅል ሕቶ ረይዎ ክሳዕ ክንደይ እቲ ፀገም እቲ ፈተነ ቅትለት ጥራይ ዘይኮነስ ክሳዕ ክንደይ ኣብ ታሕቲ ኢድ ከም ዝነበረ ረዮ Was this tragedy preventable, yes or no? Yes. እዚ ትራጀዲ እዚ እቲ ዘጋጠመ ኩነታት ክኽልክልዎ ይኽእሉ ዶ ነይሮም እወይ ኢላ ክኽልክልዎ ይኽእሉ ነይሮም so that's the problem is ስለምንታይ ክኽልክልዎ ይከኣሉ there's a lot of questions እጂ ስለምንታይ ክኽልክልዎ ይከኣሉ እንታይ ትፀገም ነይሩ ንኸይክልክሉ ዝኽልከለ ሓይሊ ድዩ ነይሩ ስለዚ እዛ ሰበይቲ እዚኣ እዛ ዳይሬክተር ናይ ሲክሬት ሰርቪስ she will have a tough time ብፍላይ ዶናልድ ትራምፕ ፕሬዚደንት እንድሕር ኮይኑ administration ኣብታተ ኮይኑ she will have a big problem ብርግፅ ምክንያቱ ኣብቲ ፈተነ ቅትለት ኢድ ከም ዘለዋ ገይሮም እዮም ዘቕርብዋ ዘለዋ ኣብቲ ዘረባ Has the Secret Service been transparent with this committee? Yes. Would you say the fact that we had to issue a subpoena to get you to show up today as being transparent, yes or no? I have always been eager Yes to or no? come You didn't and want to talk answer the question. committee. We had to issue a subpoena to get you to show up today. That is not transparent, by the way. ከምኡ ድማ እቲ ሲክሬት ሰርቪስ ዝበሃል ሲክሬት ሰርቪስ ማለት ንፕሬዚደንታትን ዓበይቲ ሓለፍትን ዝከላኸል ሓውሲ ቦዲጋርድን ምክልኻል ናይ ፕሬዚደንት ማለት እዩ መብዛሕትኡ ግዜ ነቶም ሃይ ሌቨል ሓለፍቲ ናይቲ ሃገር ኩላቶም ዝኽልክል ኣካል እዩ ስለዚ ስርሖም ነዞም መራሕቲ ንምውሓስ እዩ ስለዚ ግሉፅነት ነይርዎ ዶ ክንብል ንኽእል ምስ በለታ እወ ገለገላ ክትብላ ነይራ ግሉፅነት ከም ዘይነበሮ ናብዚ ኣብ ሰነት መፂኺ ሰነት እያ እዚኣ ሰነተር እያ መፂኺ ተስቲሞኒ ክትብ ወይ ክትዛረቢ ዓብይኺ ነርኪ ብግዴታ ኢና ምፂናኪ ሰፒና ጌርና ኢና ምፂናኪ ብምባል ብኩሉ ዳይሬክሽንስ እያ ጉዳ ተውፅኣ ዘላ እዚ ከዓ ኣብ ፓብሊክ ወፂኡ ዘሎ ሓበሬታ እዩ You stated earlier Secret Service is not political. Is that correct? Yes. Okay. Would you say leaking your opening statement to Punchbowl News, Politico's Playbook, and Washington Post several hours before you sent it to this committee as being political? Yes or no? I have no idea how my statement got out. Well, that's bullshit. So, Mr. Chairman, I would like to ask unanimous consent to enter into the record articles by Punchbowl News, Political Playbook, Washington. So, እቲ ሲክሬት ሰርቪስ ፖለቲካል ንፖለቲካዊ ረብሓ ነቲ ብስልጣን ዘሎ ፕሬዚደንት ዘገልግለሉ መንገዲ ከም ዘለዎ ተተኣማመኑ ዶ ብዝበላ ስለዚ እንታይ ማለት እዩ ኩሉ እቲ ዝግበር ዘሎ ወላ ናይቲ ሸፈነ ዝግበር ዘሎ ወላ እቲ ጋርድ ናይ ዶናልድ ትራምፕ ዝግበር ዝነበረ እቲ ሲክሬት ሰርቪስ ፖለቲካዊ መሳርሒ ምዃኑ ፖለቲካዊ መሳርሒ ክኸውን ኣይግባእን እዩ እሱ ዘይ ፖለቲካዊ ኦርጋናይዜሽን ንኩሉ ፓርቲታት ማዕረግ ክርኢ ዝኽእል ትካል ክኸውን ዝግባእ ግን ኣብ ፖለቲካ ናይቲ ሃገር ኣትዩ ባይደን ኣድሚኒስትሬሽን ከም መሳርሒ ናቱ ከም ዝጥቀመሉ ዘሎ ገይሮም እዮም ሪፐብሊካን ዝሸጥዎ ዘለዉ ስለዚ ኩሉ ዳሬሻ ኩሉ ክፋል ናይ ኣሜሪካ እዚ ፀገም ዘለዎ ቤት ፍርድታት ናቶም ፖለቲካዊ ኣጀንዳ ኣለዎ ናይ ሪፐብሊካን ድሕር ኮይኖም እቶም ተመሪፆም ዘለዉ ኣብ ግዜ ሪፐብሊካን ዝተመረፁ ኮይኖም ኩሉ ግዜ ነቲ ናይ ሪፐብሊካን ሓሳባት ናይ ምድጋፍ ተርእዩ ኣለዎ ናይ ዲሞክራትስ ዝሸምዎም ተኮይኖም ድማ ነቲ ናይ ዲሞክራትስ አይዲዮሎጂ ናይ ምድጋፍ ተርእዩ ኣለዎም ስለዚ ቤት ፍርዲ ይኹን ኩሉ ክንምንታይ ናፃ ይብላብላ ክብሉ ካይፍትኑ ፖለቲካዊ ኣታችመንት ኣለዎ ንኣብነት ነዚ ዶናልድ ትራምፕ ቤት ፍርድታት ከመይ ገይሮም ላል የብልዎ ኣለዉ እዚ ከዓ እንታይ እዩ እቲ ፖለቲካል ኤስታብሊሽመንት እቲ ናይ ባይደንን ካልኦትን በቲ ነቲ ኮርት ሲስተም ነቲ ቤት ፍርድታትን ገለን ከም መሳርሒ ናይ ፖለቲካ ተጠቂሞም ነቲ ሕፁይ ልቢ የጥፍሉ ከም ዘለዉ እዩ ዝንገር ስለዚ ኩሉ እቲ ኢንስቲትዩሽንስ ኣብ ኣሜሪካ ዘሎ ኣጀንዳ ኣለዎ ንኣጀንዳ ናይቲ ብድሕሪ መጋረጃ ዘገልግሎ ዘሎ ዝጠቕሞ ዘሎ ንዕዑ ናቱ ረብሓታት ከውሕስ ቤት ፍርዲ ይኹን ካልእ ንክሰርሕ ድሕሪ ከም ዘይብሉ እዚኣ ግን ከም ዘይኮነ ከም ዘየለ ገይሮም እዮም ክገልፅዎ ዝፍትኑ Post. All done at 5:24 a.m., 6:12 a.m., 6:34 a.m. A solid 3 to 4 hours before this committee got your statement. Without objection, so ordered. Okay. Is the Secret Service fully cooperating with our committee? Yes.
Okay, you say you're fully cooperating with this committee. On July 15th, this committee sent you a list of demands of information that we wanted. Has the Secret Service provided this committee a complete list of all law enforcement personnel that were there that day? Have you done that? Have you provided a list to the Oversight Committee? Yes or no? I will have to get back to you on that. That is a no. Have you provided all audio and video recordings in your possession to this committee, as we asked on July 15th? Yes or no? I would have to get back to you. That is a no. You're full of shit today. You're just being completely dishonest. Mr. Chairman. Completely dishonest. كما يجرى تشفشف على نبينيو مالت تجي كل تحبريتا حكم يمسلم تايتهم هاوس كم زجرهم توم سنترز كم زجرهم تشفشفهم زلوا زوم institutions زوم تكالات بحالو FBI ديو CIA ديو Secret Service ديو حكنا بزراب حدا كابتوم حسيات ناي الريبابليكان زنبرة فيفيك رامسورمي دبحال انتايلو زيوم تكالات زياتهم كدم سسلهم يلو مغنياتو زيوم أزيوم بيروقراطس ويكا ببلشونا استطلاقيو بدحر مغارجة زوروهم سبالو قل سب بوليتيكنيا مسيا بربعة عمد كغيرو ما يكلنيلو بتعم حيالاتهم كاب سوساتا جميرو جونف كندوكو نتي CIA زبحال كبتنو سلازي حسبهم قتيلهم سلازي بفلصم زخونه سب قربهم كم زي كليهم كوينهم انستيتيوشنز يدلي قالك بحال كلو توم انستيتيوشنز نبعلهم قل صقام كم زخوني زنجر زول ابيروبا كم اب امريكا كم سلازي كم يجراك ساعه كندي حسابيت مخانا بتتكال تحبيعه بزح نت منغستي زيوم عقالات نيت منغستي زبزبارصو نعم تزغبا حلافنت كبومن تزغبا حبريتا كبومن ايدلينهم زلو بزح حبريتاتات يتماززون يحبون مخانهم يم بقلص تنغرا Chairman, I want to. Come on. We have to maintain decorum in this committee, no matter how have you provided upset we any and get. all memos to this committee that we've asked you on July 15th? Have you provided all memorandums within the Secret Service? I would have to get back to you on that. That is a no. You are being dishonest or lying. Like you're being dishonest here with this committee. These are important questions that the American people want answers to, and you're just dodging and talking around it in generalities. And we had to subpoena you to be here, and you won't even answer the questions. We have asked you repeatedly to answer our questions. This isn't hard. These are not hard questions. Have you provided us all communications from the Secret Service related to that day and that rally? Have you provided this committee? We've asked for this information. أتذكركم ولا كم زخلو إكسبوز جيرمهم كسجوا قاعد تخلني أمانيات كسجوا زغلت بريزيدنتيو سو كسجوا قاعد لني سلزي كند من تاي عبزي زاربتهم عن صار بارتي كجبر زخل نجار يلا سلزي زيتات ما قرب يزبلا كات political division أبتعدي chaos أب أمريكا أب كل درجة خاطريوزي نتناي ريبابليكان دزخوني يروحاتهم ديمقراطس قربتك سام زغلت ويقربتها سام زغلت كم يوم زجبروا We live in a very, very exceptional time politics in America. Now let's go to real politics now. مجمّر ياجن قدمي ناب أمريكا مخادنا أوروبا نايولو أوروبا درو بنا يا دونالد ترامب ناي جو بايدن ملاي تكاسليت سينهم كم زلوا يزنقر. It's official. Joe Biden has dropped out of the presidential race in the U.S. He's instead endorsed his vice president, Kamala Harris, who will most likely be the Democratic Party candidate going up against Donald Trump. Kamala, I call her laughing Kamala. You ever watch her laugh? She's crazy. You know, you can tell a lot by her laugh. No, she's crazy. She's not. دونالد ترامب ني كمالا مسحقيتن وازات قمنا قر زي بلان كاب دونالد ترامب كاب جو بايدن أزيات حمق قليلي زقلت أزلو بزحات كيلاتات كم زقلت وجن دونالد ترامب شجر كتكونهم تخانيات نقر زلو مغنياتو persecutor يعني راسات طبقة يعني را سلزي طبقة مالت نايزر باك لزلو سبيو كالاي كاوتنسيا so Donald Trump is gonna have a tough أنا بوجني دونالد ترامب كعوتن ديزدلي أنت واحد أمريكا فرسيل أمريكو قدامي تكبر ولا فرسين دهافي كبر رأس أجمع يبلنا نخالو تجرى السلام كبس لزغل ساتهم جن تهم establishment جن كم يجرون نظام ديمقراط سبستاني يسعوهم نزاك كمالا هاريس زلون زي اللي جنزب كو حزولهم سلز دونالد ترامب will have جو بايدن بس عارف زغل لا ينيرو الجن he will have a big problem نزيا سبزيان مس عارجن مستزلو أو كناتات كعوات كم زغل جن بزوج جنزب بامب قبرولا بزوج جنزب كوا هم زغلو يزنقر زلو كريكم يهج سبسات. There's plenty of drama taking place across the pond, but what does this all mean for the EU? Let's say Kamala Harris is the Democratic candidate. What could change for Europe if she does win the election? Well, to be honest, not all that much. Her foreign policy ideas are, unsurprisingly, very close to Biden's. She's told Europeans that America would remain committed to leading the free world in terms of security. Isolation is not security, Harris told European leaders at the Munich Security Conference in February. America will... So, زيا أوروباويان زيا كتعوت لهم يمزدليو بهجوم زيا ناي جو بايدن بوليس قتصن سلازغونت
كنا يوكرين كقتليو خالو كله كقتل سلزغونه نراشا كم سلاي غيركا حوح مبال كقتل سلزغونه ايروبايان ملو زيا كتكون لومن زيا قطعوت لومن يمزدليو ايروبا بوزيشنهم نصر كوين لو مالت will continue to lead. Europe is still very reliant on American defense spending for protection. And with the threat of Russia looming over the horizon in Ukraine, security has become a bigger talking point than ever. Meanwhile, Trump has threatened to pull the US out of NATO and let Russia do whatever the hell they want to countries that don't pay their 2% GDP share. So European leaders will be relieved to hear that Harris wants to keep the US support for Ukraine flowing. But are her odds of beating Trump any better than Biden's? Only very slightly. Overall, she's got around the same سو بحفشة دائم زولو زلو جو بايد دونالد ترامب عب السقعات نيروبا مخانون عب جزء سقعة دونالد ترامب بزح عوض بدونالد ترامب بزح تعطخ قبر لهم مخانون سكيورتي ناتهم اب امريكا سلازم مركز دما يوروبا كبيت بده يصبح خمسة لهم زنقرو لك كمزي قلعة ابو انت زي اللي زفر هو يقال لكم يوم يوروبا خوينهم زلو يحفروا خاب حقي بحق زحفريو نحنا مع بلادنا قد مسبنا نحنا مع حبيبنا دو برينتين بريس مهيز نادو بلا بلا تبل تسألنا سنحيل كادما أمريكا تزي تخلاخلات لنا نفسنا إن خلاخلين خلينا الرأي نفس خازي تخلاخلت خين كادما مسألاتها سلام تفتر مسألة يوم كعب مليسهم كفكرة تسمعهم دير الدعاء كوناتاتنا توم بزوحي كم زدرو يزلنا كمالا هاريس كاب جو بايدن زحايش ريتنج يبلان بعجي بحيل جنزب كيروم يوم حجز واقف التنمبر نخلط يوم كسعرهم كم زغلي زفلات دونالد ترامب زي أبتي بوليس كلام مستقبره نخلط يوم قبل كم زلوا كاب كل يوم جد مزح حيل جنزب حجي كجبروا لا زغلو دونالد ترامب دما أجل نتات أبرتعك تهرم كم تخل مستي ميديا بمول مساز خونه دما قليل كون كم زي كون يزن جرزل حجي اسكن ملسنا زي تملي سخريكم ابزي حداش ريبورتات يا زلا هنرينا بخلت من قدن رينا ناي بي بي سن نايزم the first VP and heir apparent. Of course, her opponents also know her. They know her well because the Republicans have been preparing. They've been studying up in case this happened, in case Biden withdrew. The Republicans suspected that Harris could become the Democratic nominee, so they had some attacks ready. They even tried them out this weekend, even before Joe Biden threw in the towel. Take a look at this. From the moment we take back the White House from crooked Joe Biden and Kamala, I call her laughing Kamala. You ever watch her laugh? She's crazy. You know, you can tell a lot by her laugh. No, she's crazy. She's nuts. So تقدمتي دونالد ترامب كم يكون ريبابليكان أجمع لهم دبل قدما تزعبيت قدلتنا إذا كمالا هاريس لهم زبط وازلو بكومي أتجلس حنت بزيارة أيوة زيادة زبز حق زي Kamala Harris will be. And is that a Attack full display. For example, when it came time for Fox Primetime to wage its inaugural and predictable attacks on Kamala, this is what they could muster. Here's just one reason that voters seem to detest Kamala Harris. You decide. So قم نجر زي بالله سقيلات السحق جيروم يوم كشط وهذا في التنبت the ladies أنا نادي ديمقراطية يكون كم بتشيا some good brains سلازي دونالد ترامب مستي أجر جربوه serious damage could قبل الله خم تخلي وزرداء at least دونالد ترامب كان هذا brilliant زخانة vice president مريض سلازلو تي JD Vance نسو intellectually capable صبغ زخانة articulate زخانة زرباك زرب زخلي مبرم دونالد ترامب debate ترغيباته بزربا بيلا جرا كتوت قعد تخلي على قناته طبعا يعني راك على دما دونالد ترامب أبزو وانز بزح عبيت فرد كل اللي بالوصل زلوا بزح جبنات على الوصل زب هالسادما طبعا سلزنا برد أبتي كورتي تبغى جرا كتوت قعد كم تخلص لذي صغير لابزيك ونقرأت سحق مبال تفتاونات كم زلوا ويكع سحق سبسيس إلا أيقونن جن كم يجرب تقولوا لكم سولها هم زخودة ميدياكن جرب نزل سحقناتا ولا حنتكم نقرأ كم زي بالله جيروم يوم كشت واحد في التنو. And is that a socialist or progressive perspective? No. I thought we were supposed to conserve. I couldn't reconcile it. Now I can. Yes, your giggling vice president. A montage of her laughing. They had all day to find their most potent attack, and what they landed on was a montage of her laughing. When we say that they've got literally nothing, this is what we mean. Now, in fairness, it was. يا بس يا حجي بس زبالة تاريخها أرجومنت تريخها لها ولا حتى نسعرا زتقربه بلشو إنها يكون قلم عليك رغب لايك على سلزي تزخف أناتا مبزحتك زي كفاء أناتا كبهال كله على نساس تجربته أكيبهم ويون سحقنا تا أكيبهم زتك أمول تدي كوينو
ብሩኡይ ንሳ ዝገበረቶ ጉለት ሕጂ ጓል ኣንስተይቲ እዛ ሰብ እዚኣ ጓል ኣንስተይቲ ኣብ ታሪክ ናይ ኣሜሪካ መሪፆም ኣይፈልጡን እዮም ክንዲ ምንታይ ማዕርነት ኢሎም ንኻልእ ሰብ ክምሁሩ ይውዕሉ ኣብ ከባቢ 300 ዓመት ታሪክ ናይ ሃገሮም ጓል ኣንስተይቲ ክመርፁ ዘይከኣሉን ክመርፁ ዘይደልዩን ሃገር እዮም እዚኦም ዘይደልየ ድብለኩም ጓል ኣንስተይቲ ክመርፁ ይደልዩን እዮም ፈቲነን እዮም ብዙሕ ግዜ ኣይደልዩን እዮም ጓል ኣንስተይቲ ክመርፁ እዚ ኣሜሪካ is very clear ጓል ኣንስተይቲ ንፕሬዚደንት ክመርፁ ኣይደልዩን እዮም we'll see if that can change ክቕየር ይኽእል ዶ ኣይክእልን ብሕጂ ክንሪኦ ኢና ስለዚ ሓደ ደገፍ ክህልዋ እዩ ስለምንታይ ካብ ጓል ኣንስተይቲ ክመርፁ ዘይደልዩ ብዙሕ ግዜ ኣብዚ ቻነለይ ተዛሪበ ኣለኹ ደቂ ኣንስትዮ ጓል ኣንስተይቲ ክመርፃ ስለ ዘይደልያ ሲምፕል it's very simple ኣብ ኣሜሪካ 330 ሚልዮን እዮም ድሕሪ ኢልካ ልዕሊ ፍርቂ ደቂ ኣንስትዮ ፍርቂ ወይ ልዕልዩ ደቂ ኣንስትዮ so if they want ፕሬዚደንት ክመርፃ ተደልየን ኣብ ሓንቲ ሰከንድ ተቀቢለን ፕሬዚደንት ክገብራ ይኽእላ ግን ደቂ ኣንስትዮ ኣይደልያን እየን ሲምፕል ደቂ ኣንስትዮ ጓል ኣንስተይቲ ፕሬዚደንት ክትከውን ስለ ዘይደልያ ብሙሉአን ኣባ ክሰማምዓ ስለ ዘይክእላ ጓል ፕሬዚደንት ክትከውን ኣይከኣለትን ኣብ ኩሉ ሃገር እየ ዝብል ዘሎ እቶም ምርጫ ዝገብሩ ጓል ኣንስተይቲ ፕሬዚደንት ክትከውን እንተዝደልዩ ነይሮም እተን ደቂ ኣንስትዮ ተዝደልያ ነይረን ክገብሮ ይኽእላ እየን ብዘይ ናይ ዝኾነ ወዲ ተባዕታይ ሓገዝ ግን ስለ ዘይደልያ ክገብሮ ኣይከኣላን ካብዚ ፖለቲካ ናብዚ ፖለቲካ ውፅእ ኢልና ሓንቲ ዘረባ ኢለን ማስክ ኣብ ዝቐረባ እዋን ዝገብሮ ኢንተርቪው ኣሎ ጎኒ ጎኒ እቲ ሕጂ ኣካል ናይቲ ኣጀንዳ ፖለቲካዊ ኣጀንዳ ኮይንዎ ዘሎ እዩ እዚ It happened to one of my older boys where I was essentially tricked into signing documents for one of my older boys, Xavier. This was before I had really any understanding of what was going on, and we had COVID going on, and so there was a lot of confusion. I was told, Xavier might commit suicide if he. That was a lie right from the outset. Incredibly evil. ማይ ብሓቂ ዘገርም ኩነታት ኣብቲ ቀረባ ዝገበራ ኢንተርቪው ናይ ኢለን ማስክ ሓደ ዘሰንብድ ሓበሬታ ከም ዝሃበ እዩ ተነጊሩ ዘሎ ኣብዛ ቪድዮ እውን ሰሚዕኩም ኣለኹም ኢለን ማስክ ብዙሕ ቆልዑ ከም ዘለዎ እዩ ዝፍለጥ 8-9 ቆልዑ ከም ዘለዎ ካብ ናይ መጀመርያ ሓዳሩ 5 ቆልዑ ከም ዝነበርዎም ሓደ ካብኣቶም ድማ ኣቲግ መበል ካልኣይ ዲገለ ምስ ፆታ ምቕያር ዝበሃል ካብ ሰበይቱ ስለ ዝተፈልየ እታ ኣዲኦም ምስ ኣዲኡ ተቢሉ ማለት እዩ እቲ ወዲ ናብ ጓል ክቕየር ከም ዝወሰነ እዚ ጀንደር ምቕያር ዝብልዎ ማለት እዩ ፒበርቲ ብሎከርስ ዝበሃል ኣብ ጉብዝና ከለዉ ደቂ 12-13 ከለዉ ነቲ ጉብዝና ዓፅዮም ካልእ ናይ ጓል ኣንስተይቲ ነገራት ብምሃብ ፆታ ክቕይሩሎም ከም ዝፍትኑን ንሱ ድማ ግድን እንተደይ ፈሪም ካሉ ነፍሰ ቀትለት ትገብር እዩ ወድኻ ስለ ዝበልዎ ናብ ጓል ክቕየር ማለት እዩ ትወዱ ቅድሚ ሕጂ እውን ኣብ ገለ ቪድዮ ገይረ ነይራነ እቲ ወዱ ኣቦይ ክኸውን ኣይደልዮን እየ ብምባል ሽም ኣቦ ደምሲሱ ከም ዝነበረን ድሕሪኡ በቲ ዝተገበረሉ መስርሕ ከም ዝሞተ እዩ ዝዛረብ ዘሎ very very tragic information ትሪእዎ ዘለኹም ኢለን ማስክ ማለት ናይ ዓለምና ዝሃብተመ ኣብ ጥቁ ከማን ጥቁ ዘየለ ማለት እዩ ኣዝዩ ዝሃብተመ ብሕጂ እውን መሊሱ ከብትም ዝኽእል ዝበሃል ዘሎ እዩ ምክንያቱ ካምፓኒታት ናቱ the most innovative companies ኣብ ዓለምና ዘለዋ እዮም ተስላ ዝበሃል ኣሎ ስፔስ ኤክስ ዝቕሉ ሮኬታት ዝግበር ዘሎ ኒውሮሊንክ ናይ ኣእምሮ ዘለዎም ቦሪንግ ብታሕቲ ዝኸይድ እዚ ናይ ስፔስ ሳተላይት ኣብ ሰማይ ዝኸይድ ዘሎ ኢንተርኔት ሰብ ኣብ ኩሉ ደረጃ ሕጂ ድማ ኤክስ ትዊተር ማለት ኣብ ትልዕሊ ርእሱ ዘሎ እቲ ኤክስ ኢለ ኣብ ኤክስ ፈለዎ ግበሩ ንኽብል ከለኹ ዋና ናቱ ኢለን ማስክ እዩ እዚ ሰብ እዚ ኤክስትሪምሊ ሰክሰስፉል ዕውት ክነሱ the same ፀገም ብዛዕባ እዚ ወክነስ ዝበሃል ወይ ከዓ ካብ ድቃስ ተበራበሮ ዓይነት ዝበሃል እዚ ፆታ ምቕያር ዶ ግብረ ሰዶማውነት ዶ ፀረ ውላድ ዶ ምክልኻል ትንስዶ ኩሉ ኣብኡ ገይሮም ከም ቫይረስ ኣብዚ ምዕራባዊ ዓለማት ሕጂ ድማ ናብ ኣፍሪካ ክእትዎ ዝደልዩ ብተሪር እዩ ኣንፃሩ ዝቃለስ ሓደ ካብቲ ኣግሬሲቭሊ ወላ ብዙሕ ክሳራታት እናጋጠሞን ኣብቲ ሶሻል ሚድያ ዝፅሕፍ ንብዙሕ ሰብ ትማሊ እዚያ ዘረባ እዚያ መልሲ ኮይና ስለምንታይ ነዚ ወክነስ ነዚ ግብረ ሰዶማውነት ነዚ ናይ ፆታ ምቕያርን ኣንፃሮም ክሳብ ክንድዚ ሃብታም ከሎ ሸለል ደይብሎም ኢልና ንሓትት ነርና ብዙሕ ግዜ ንካምፓኒታት እውን ይሃስዮ እዩ ተነፅሎ ፈጥረሉ እዩ ብዙሓት ዓማዊል ይኸስር እዩ እንተኾነ ስምብራት ስለ ዘለዎ እዩ እዚ ሓሳብ እዚ ክድምሰስ ኣለዎ ብኩሉ ዝከኣለኒ ክቃለስ የና በለ ይዛረብ
ፅቡቅ ቃልሲ ድማ የኣምላኽ ይሓግዞ ምክንያቱ ንኩሎም እቶም ካልኦት ህፃናት እውን እቲ ዝበለፀ ወዲ 11 ዓመት ቆልዓ እየ ዝብለኩም ዘለኹ ወዲ 12 ዓመት ሽጋራ ክገዝእ ክእል ዶ ኖ ታቱ ክገብር ክእል ዶ ኖ ዝኾነ ነገር ክገብር ኣይፍቀደሉን እዩ ተርዲኹም ኣለኹም ኣብ ድኳን ከይዱ ኣልኮል ክገዛ ይፍቀደሉን እዩ ኣብ ሕክምና ከይዱ ወዲ ዝነበረ ናብ ጓል ክቅየር ግን ይፍቀደሉ ብዘይ ናይ ስድሩ ፍቃድ የድብለኩም ኣለኹ ስድሩ ኖ እናበሎ ከሎ ኣንፃር ፍቃዶም ፆቱ ክቅየር ብካራ ክፃወተሉ ክጠባብሕዎን ዘሎን ዘይተፈተነ መድሃኒትን ኤክስፐሪመንት ክገብርሉ ካብዚ ዝኸፍእ ጥፍሽና ናይ ሞራል ክህሉ ይኽእል ወዲ 12 ወዲ 13 ዓመት ዝመርፁ ዓይነት ምግቢ ከማን ኣይትተኣማመነሉን ኢኻ ግደፍ ንሂወትካ ምሉእ ዝፀሉ ወዲ ዝነበረ ናብ ጓል ክቅየር ናይ ብሓቂ ዘሕዝን ደረጃ ውድቀት ናይ ምዕራባዊ ሂወት እዩ ብፍላይ ድማ ኣብ ኣሜሪካ ዘለኹም ይነግረኩም ዘለኹ ኣብ ስቴት ኦፍ ካሊፎርኒያ ትነብሩ ዘለኹም ወይ እውን ናብ ስቴት ኦፍ ካሊፎርኒያ ቫኬሽን ትገብሩ ዘለኹም ወድኹም ወይ ጓልኩም ኣብቲ ዓዲ ብዘይ ፍቃድኩም ኣብ ሕክምና ከይዱ ፆታይ ክቅይር እንድሕር ኢሉ ክትክልክልዎ ከም ዘይክልኩም ሕጊ ኣተኣታትዮም ኣለዉ ስለዚ ዲስ ኢዝ አ ቨሪ ዴንጀረስ ሲቹዌሽን ኣብ ኤሮፓ እውን ከምኡ እዩ ኤሮፓ ከምቲ ናይ ኣሜሪካ ብሚድያ ስለ ዘይዝረበሉ ምክንያቱ እቲ የማናይ ክንፊ ናይ ኤሮፓ ድኹም ስለ ዝኾነ እቲ ኢንስቲትዩሽንስ ናይ ኤሮፓ ድማ ኩሉ ግዜ ሓያላት ስለ ዝኾኑ ኣብ ኤሮፓ እቲ ድምፂ ናይ የማን ኣይስማዕን እዩ ብዙሕ እምበር ኣብዚ ኤሮፓ እውን እቲ ግብረ ሰዶማውነት ዶ ትካልእ ከምዚኣቶም ዝበዝሒ እዩ ኣብ ፅርግያታት ወይ ኣብ ፓርክ ክትርኢ ከለካ ሎሚ ወዲ ነይሮም ናብ ጓል ዝቀየሩ ብዙሕ ኢኻ ትርኢ ስለዚ እዚ ኩነታት እዚ ኣብ ስድራና ጥንቃቐ ብዝመልኦ ክንከይድ መተሓሳሰቢ ክህብ ይደሊ You know, I was told, oh, you know, Xavier might commit suicide if he... That was a lie right from the outset. Incredibly evil. And I agree with you that people that have been promoting this should go to prison. That's so I was tricked into doing this. You know, it wasn't explained to me that puberty blockers are actually just sterilization drugs. Anyway, and so... እቶም ፒበርቲ ብሎከርስ ኢሎም ዝገልፅዎም ነገራት ንዓይ ዝገለፀለይ ኣይነበረን እሶም ግን ብትክክል እንታይ ማለት ኢልዎም ምምካን ምዃኑ ነቲ ወዲ የምክንዎ ምዃኖም ኦፊሻሊ ናይ ምምካን መስርሕ ምዃኑ ዘይተገልፀ መዓት ሽግር እዩ ዘሎ ኣብዚ ቪድዮ ከተምፅኦ ይትኽእል ኢኻ በዓል ጉግል በዓል ዩቱብ ምስኦም እዮም ስለዚ እቲ ቪድዮታት ቅድሚ ሕጂ ከምፅኦ ይፍትን ነይረ ብዙሕ መጠንቀቅታታት ምስ ሃቡኒ ገዲፈዮ እምበር ኣብቲ ሕክምና ከምኡ ዝገብሩ ትሰርሕ ዝነበረት ነርስ ነቲ ስራሕ ገዲፋ ዝሃበቶ ዘረባ እናበኸየት ትዛረቦ መስደመም ኢና ንርኢ ብምባል ዝገለፀቶ ነይሩ ኣብዚ ከተምፅኦ ግን ኣይፍቅዱን እዮም ስለምንታይ እቶም ፋርማሲቲካል ካምፓኒስ እቶም ትካላት እቶም ሆስፒታላት መዓት መክሰብ ስለ ዘለዎም ነቶም በዓል ዩቱብ ድማ ብዙሕ ኣድቨርታይዝ ስለ ዝገብሩሎም ኣንፃሮም ንክትዛረባ ኣይፍቅዱን እዮም ኩሉ እዚ መድሃኒታት ሰብ ይሃስዩ ዝበሃል ብዛዕባኡ ክትዛረብ ነቲ መድሃኒት እናረኣኻ ክትዛረብ ትኽእል ኢኻ ንዖም እናረኣኻ ገለ ጭብጥብ ዘለዎ ንክትዛረብ ግን ከቢድ እዩ ምክንያቱ ንሳቶም መዓት ኣድቨርታይዝመንት ስለ ዝኸፍሉ ዩቱብ ንዖም ይከላኸል እዩ በዓል ዩቱብ ናይ ብሓቂ ዝሕዝኑ እዮም ኣብ መብዛሕትኡ ኣብ ሕማቅ ጥራይ ኢኻ ትረኽቦም ንሰብ ዝውፅዑ ነገራት ብፍላይ እዚ ኣጉል ኣተሓሳስባ አንጻሩ ክትዛረብ ኣይፍቀደካን እዩ it's a very very sad I lost my son essentially so you know they call it dead naming for a reason all right so the reason it's called dead naming is because your son is dead so my son Xavier is dead killed by the woke mind virus I'm sorry to hear that. Yeah. I can't imagine what that would be like. Yeah. So, yeah, and there's lots of people in that situation now. Right. It's not pretty. And lots of demolished kids. So, እዚ ሓደ ካብቲ ትራጂክ ዘሕዝን ዘስደምም ክስተት ናይዚ ዘበና ኮይኑሎ ማለት እዩ This is a very, very sad story. ኣሜሪካ ኣብ ፖለቲካዊ ሕንፍሽፍሽ ከላ ናይታ ምርጫን ገለመለን እዚ ስቶሪ እዚ ከምቲ ዝድለ ክስማዕ ኣይከኣለን ሓደ ቢቢሲን ሲኤንኤንን will never bring this ብፍጹም ከምፅልኩም ኣይኮኑን ስለምንታይ እዚ ዘረባ እዚ ክስማዕ ስለ ዘይደልይዎ ናይ ኢሎን ማስክ ኢንተርቪው ወይ ከምዚ ዝበሎ ነዚ ጉዳይ እዚ ብፍጹም ኣየምፅዎን እዮም ዝበዝሐ ሰብ ድማ ይሰምዖን እዩ እንኳ ኣብ ኤክስ ከይድካ ትከታተል ተኮይንካ ኣብቲ ዴይሊ ዋየር ዝበሃል ኣብ ኤክስ ላይፍ ኮይኑ ነይሩ ድሮ ሚልዮናት ሰባት ሪኦም ኣለዉ ኣብቲ ሜይንስትሪም ሚድያ ግን ኣይመፅን እዩ ከምዚ እዚ ናይ ፆታ ምቕያር ከመይ ጌርካ ፆታ ሓደ ክልተ ፆታ ወድን ጓልን ኣሎ ምባል ሓጢኣት እዩ ኮይኑ ዘሎ ስለዚ ፆታታት ብዙሕ ከም ዘሎ ወዲ ነርካ ናብ ጓል ክትቀየር ትኽእል ኢኻ ዶናልድ ትራምፕ ተመፅኡ እዚ ነገራት እዚ
كتفوي يلو ما سي سب كبل خلي يكون زي بروباغندا زي نختنا زي تطفو دال غابيت مرتات كاليه بمبال مبصعاتي لا دسواي دما دونالد ترامب كمص زي دلي وزلو الى ماسك دما ان دونالد ترامب ببزح ገንዘብ كدغفو مخانو نتناي مرجاناتو قالاتيلو بوقع دما دحرت فتنا قتل استغبرلو انا دونالد ترامب يه اندورس تقبر نوع يه سبورت تقبر بمبال مرقصناتو انصير مالتي سو انتنا نرجالنا ازو كنتات زي نحبتا ما يقدف نزلو يقدف نقل يقدف اي بحكي بداهي مدرخ بصحنا خمزلنا كله زي زقبر زلو نغفيتا غي مسلكم نغفيتا غيركم ما يتوسد وزيا كلهم زمصوتا صغير زلو قلعو بدليتنا يديتاتهم يوم بفقادنا يديتاتهم يوم نا ابوتاتهم ايكون ابوتات ابز غداي زي مبزحت غزي انصاريو ودخان ابغال قير زدلي ودك وتبعتاي حدا تويست زخون زي كون كل يكلني دقنستي ግን ኣብዚ ናይ ሶሻል ሚድያ እንድሕርኸይትኩም ሶሪ ከም ነቐፌታይ ትውሰዳ ደቂ ኣንስትዮ ሓደ ወዲ ናብ ጓል ተቐይሩ ሊፕስቲክ እናገበረ ከሎ ላይፍ መን እዩ ዝርዮ ደቂ ኣንስትዮ እየን ዝርዮ ዘጣቅዓሉ ዋው ሃኒ ስዊት ኢለን ዘጣቅዓ ኢንሄብለርስ ዘተባብዓን ከም ዝባህር ደቂ ኣንስትዮ ስለምንታይ ከምኡ ይገብራና ይርዳእነን እዩ እዞም ኩሎም ግብረ ሰዶም ዶ ነይሮም ገለ ናብቲ ትቕየሩ ገለ መለ ዘጣቅዓሎምን ዝስዕብኦምን ዘንጨብጭባሎምን መን እየን ደቂ ኣንስትዮ እየን እዚያ ነገር እዚያ ክትርዳእኒ ትኽእልኒ ኣባና ኣብ ሓበሻ ጥራይ ይብለኩም እየን ወላ ብፃዕዲ እየ ዝብለኩም እዚ ኩሉ ፌሚኒዝም ናይ መሰል ናይ ደቂ ኣንስትዮ ኢና ገለ መለ ክብሉ ፀኒሐን ተገምጢለን ብምልአን ነዞም ግብረ ሰዶም ደቂ ተባዕትዮ ንዖም እየን ከጣቅዓ ዝበላ እንታይ ዓይነት ኣተሓሳስባ እዩ እዚኣ ይርዳእንን ያነ ነዚ ሕጂ በዓልቲ ቤት ኣፍኪዳትሉ ነታ በዓልቲ ቤት ዘይኮነ ሰበይቱ ዝነበረት ንሳያ ነትወዱ ከምኡ ጌራቶ ምክንያቱ ህልኽ ስለ ዘለዋ ምዚ ነዚ ክትሕርቕ ኢላ ጌራቶ ክብለኩም ኣይክእልኒ ግን ንሳ እንተ ዘይተፍቅድ እዚ ኣቡ ይቋም ነይሩ እዩ ክንደይ ቪድዮታት ሪኦ ኣለኹ ኣነ ኣብዚ ከምፅኦ ስለ ዘሸግረኒ ደቆም ንሶም እናበኸዩ እተን ኣዴታቶም ነቶም ምስ ተፋትሑ ማለት እዩ ነቶም ደቀም ፆታ ይቕይሮም ጓል ዝነበረት ናብ ወዲ ይቕይርዋ ወዲ ዝነበረ ናብ ጓል ብፍላይ ሓንቲ ቪድዮ ኣላ ኣብ ቲክቶክ ክትሪእዋ ትኽእሉ ኢኹም ወዱሲ ኣድዩ ኩሉ ግዜ ኣብ ገዛኣ ክኸይድ ከሎ ዊኬንድ ገለ ናብ ኣቡ ትመፅእ ቪድዮ ገይሩ ምስ ማለት እዩ ኣብ ገዛ ምስ ከደ ኩሉ ኣድዩ ናብ ጓል ክቕየር ከም ናይ ጓል ክዳን ከም ትኸድኖን ኣዝማልቶ ከም ትገብሮን ሊፕስቲክ ከም ትገብረሉን ኩሉ ግዜ እናተዛረበ ኣደይ ኩሉ ግዜ ኣባኻ ክመፅእ ከለኹ ጥራይ ክልተ ግዜ ጥራይ ወዲ ዝኸውን እምበር ዝበፅሐ ግዜ ከም ጓለይ ኣብቲ ዝገብር ኣብቲ ምስ ኣደይ ከለኹ እንታይ ትብሎን እዚ ገሌና ከዓ ከም መፀበቂ ተባሂሉ ይኣይ ነቶም ደቂ ተባዕትዮ መቆናጀው ዶ ገለዶ በዓልናሲ ብፍላይ ደቂ ኣንስትዮ ኣብዚኣ ሓደራ ክንተጠንቀቓ ተረዲክና ኣይትገብሮን ይኽን ግን ከይተረዳእክን ትገብሮ ሓደጋ ነቶም ደቂ ነቶም ስድራ ቤታት ነቶም ቆልዑ ዓብ ስምብራት ይገጥፈሎም ከም ዘሎ ከነስተውዕል ክንክል ኣለና ካብዚ ክንምሃር ድማ ንኩልኩም የተባብዕ ማለት እዩ እዚ ከም ሓደ ዓብይ መምሃሪ ክንወስዶ ይግባአና ሕጂ ኣንቲ ብዙሕ ናብቲ ፖለቲካ እንደ ክምለስ ዘልየ ነይረ ግን ናብ ቢኒ ሕሸና እስከ ናይ ቢኒ ንስማ The 24-year-old from Eritrea became the first Black African to win a stage, as well as the green jersey, a prize which is awarded to the best sprinter over the grueling 3 weeks. So, abti ናይ ስፖርት ዜና ወፂኻ ኣብቲ ሜይንስትሪም ሚድያ ቢንያም ክዝረበሉ ጀሚሩ this is a really interesting thing ቢንያም ካብቲ ናይ ስፖርት ቻነላትን ሚድያ ዩሮ ስፖርት ተገለደ ካብኦም ወፂኡ ኣብ ሜይንስትሪም ሚድያ ክዝረበሉ ጀሚሩ ሓደ ካብኦም እዚ ናይ ፍራንስ 24 ዲ ዋላ ናይ ፍራንስ ሚድያ እዚ ከምኡ ድማ ዶች ቬለ ቢቢሲ ሲኤንኤን ኩላቶም ዛዕባ ቢንያም ተዛሪቦም ኣለዉ that means he's becoming a sensation interesting ናኾነ ከም personality ካብቲ ስፖርት ናይ ብሽክሌታ ንእሽተይ ብሽክሌታ ናይ ዓለም ብመንፅር ካልኦት ስፖርት ንእሽተይ እዩ ካብ ወፃኢ ናብቲ ሜይንስትሪም ይኣቱ ስለ ዘሎ ኤግዛክትሊ ናብ ሜይንስትሪም ስለ ዝኣቱ ዘሎ ድማ እቲ ፌደሬሽን ናይቲ ስፖርት ኩላቶም ንቢንያም ብፍሉይ ዓይኒ ከም ዝጥምትዎ ፖጋቻ ብጫ ተዓዊቱ they wouldn't care it's just ዓመት ሓደ ሰብ ከም ዝዕወት ይፈልጡ እዮም ሓደ ፃዕዳ ምዃኑ ካ ይፈልጡ እዮም but this is history ኤርትራዊ ክዕወት ከሎ ፀሊም ክዕወት ከሎ ናይ ብሓቂ ነቲ ገፅ ናይቲ ስፖርት ቢንያም is going to be the face ሓደ important face ናይቲ ብሽክሌታ ዓለም ክኸውን ምዃኑ ድሮ ካብ መዓልቲ ናብ መዓልቲ እቲ ሚድያ ንዑ ይገልፀልና ኣሎ ኣብ ቢንያም ሓድሽ ኮንትራክት ምስ ጋንቱ ፈሪሙ ኣሎ ሞር መፅናዕቲ ይገብረሉ ስለ ዘለኹ ኣብ ናይ ትቐፅል ቪድዮናተይ ኣብ ዛዕቦ ክዛረበ ምክንያቱ I need more information before I speak race. He'll be competing in the road race at Paris 2024. BMI is embracing his role as a hero in his home country as well as an inspiration for cyclists across Africa. Many hope that his success will spark change in an overwhelmingly white sport. In this year's Tour de France. So, ናይ ብሓቂ እቲ ናይ ምስ ኤርትራውያን ዝነበሮ
ንሓደ ጀነሬሽን ሙሉእ ኢንስፓየር ክገብር ከም ዝኽእል ቢንያም ሓደ ዓብይ sensation ክኸውን ከም ዝኽእል መተባብዒ Paris 2024, Girmay is embracing his role as a hero in his home country as well as an inspiration for cyclists across Africa. Many hope that his success will spark change in an overwhelmingly white sport. In this year's Tour de France, he was the only black rider in the whole peloton of 176 riders. France 24's James Vecina managed to catch up with him on the finish line. ካብ 170 ዝኾኑ ተወዳደርቲ ጥንኩ ጸሊም ዝነበረ ሓደ ካብቲ ናይዚ ስፖርት ዝጸገም ድማ ኤክስትሪምሊ ዋይት ብጣዕሚ ጻዕዱ ጥራይ ዝሳተፍዎ ብምዃኑ ጻዕዱ ብጻዕዱ ድማ መብዛሕቶም ኤውሮጳውያን ሳሕቲ ካብ ኣውስትራልያን ካብ ኣሜሪካን እንተደይ ኮይኑ ብምሉኦም ዝሳተፉ ምዃኖም ሓደ ክልተ ካብ ኮሎምብያ ስለዚ ዝበለጸ ሕብሪ ነቲ ውድድር ኢንተርናሽናል ንምግባሩ ኢንተርናሽናል ክኾኑ እንድዮም ዝፍትኑ ግን ኢንተርናሽናል ተወዳደርቲ ብዘይምህላዎም እቲ ስፖርት ስለዚ ምስሊ ናይቲ ስእሊ ምስሕፋሕ ናይቲ ስፖርት ቢንያም ዓብ ተራ ከም ዘለዎ እዩ ኢንተርቪው ገይሮምሉ ነይሮም እስከቢን እንታይ ነይሩ ንስማዮ ቅድሚኡ ግን ኩሉ ግዜ ሞራል ዝባና ኩነታት ክርኢ ስለ ዝደሊ ናይ ቢንያም ሓንቲ ክነግረኩም እያ I'm just super happy for the future of Africa and for the future of cycling because the more it goes more international or global sport is more nice, you know, it's more Wow, no, the guy is very smart. Wala agalalit anatu cap sport was ayun in general it sport ti na binyam na te awat na Africa abi ጽቡቅ ነገር ብስራት ምዃኑ እቲ ስፖርት ድማ ግሎባል ክኸውን ድሕር ኮይኑ ዓለም ለኻዊ ክኸውን ድሕር ኮይኑ ዓለም ለኻውያን ተወዳደርቲ ካብ ካልእ ኮንቲነንት ድማ መፅኦም ክወዳደርዎ ኣለዎ ስለዚ ናተይ ኣርኣያ ተኸቲሎም ካብ ካልእ ዓለማት መፅኦም ነቲ ስፖርት ክሳተፍዎ ኢንስፒሬሽን ክኾኖም ስለ ዝኽእል ኣተ ኣነ ገይረዮ ዘለኹ ዓወት ትርጉም ኣለዎ እናበለ እዩ ዝገልፆ ዘሎ ናይ ብሓቂ ድማ ብትክክል ዕምቆ ዘለዎ ደትዋይ ድማ ብስለት ናቱ ዘርኢ ኣብ ብሽክሌታ ጥራይ ዘይኮነስ ክንደይ ግዜ ኢለኩም ኣለዎ ካብ ብሽክሌታ ወፃኢ ኦፍ ፒች ብሎ ካብቲ ብሽክሌታ ወፃኢ እትዛረቦን እተመሓላልፎን ሓበሬታ ነቲ ናትካ ፐርሶናሊቲ ነቲ ናትካ ብስለት ስለ ዘንፀባርቕ ሞር ብስለት ኣለካ ሚድያ ይፈትወካ እዩ ሚድያ ብዙሕ ብዛኻ ክዘራረብ እዩ ዝደሊ ምክንያቱ ኩሉ ግዜ ነታ ስኻ ትፈልጣ ብሽክሌታ ጥራይ ትዛረብ ትኮይንካ ፅቡቅ እንዲሱ እቶም ናይ ብሽክሌታ ክኢላታት ከድንቑኸዮም ነቲ ዝዓበየ ናይ ብሽክሌታ ተኸታታሊ ዘይኮነ ግን ከመይ ጌርካ ነቲ ብራንድ ነቲ ስፖርት ንምስፋሕ ክሳዕ ክንደይ ንካልኦት መንእሰያት ኢንስፒሬሽን ክኸውን ከም ዝኽእል ክትገልፅ ከለካ ድማ ዋላቶም ፌደሬሽን ናይቲ ብሽክሌታ እውን ከምኡ ዓይነት መልእኽቲ ክመሓላለፈሎም እዮም ዝደልዩ ማርኬት ናቶም ተደላይነት ናይቲ ብሽክሌታ ክዓቢ ስለ ዝደልዩ beautiful to see on the peloton a different color from different country and different continents. So yeah, I'm just super happy to be part of that and then to see myself on this history way. Just what can I say? Just like from the past historical moment, today was really a special moment. So نبحكي تقول له نزخلو لوطي أبتي تفلي حبري أبز سبورت زنكاتو أبلتون يكون أبتو ودر أبتي بوديوم يكون كمان مخالو كابز يصبغ نجار يلن سلزي عبد تاريخه ونجار ترى كونس نهايكا أكلنا هي تاريخه وفي سامك هم بمخالي بمبكعي حبني سمعني حقوسي سمعني نخالوت أبنت قوم بمخالي ون حبني سمعني بلالو نحن دما كما خابيني حبني سمعنا ودع عدنان حونان أفريقيا ومخان كدما زيادة نتزبي الصفحة continent inspiration كان كلا. And it's just been announced that Tour de France winner Tadej Pogačar has pulled out of the Olympics. Slovenia's Olympics cycling coach has said قلنا دما كم حد زينا وين وتيزلو بوغاتشا أتي بيتش عملية استعوت بتور دي فرانس أبزنا أولمبيكس كساتف كم زي دلي حبير له هجراوي كانتو وكيلو كساتف كم زي دلي مخنياتنا تدما أمنا كم زدا خميد حري جرو إيطاليان نجرو إيطاليا بمولو وديو استعوته دحري دما نبتور دي فرانس أتيو سل استعوته بتعمي تخام كم زلو بمجلاس أبز حجي زلو بحجي دحري استوسنا مع تاز زقبر جرو دي ناي أولمبيكس ودر كساتف كم زي كوني قليس اللو لذي سوون حدا إيفنت زلو شو بس كم زي لنا هلو خلو هانت بزيا كابت هانت بس قدف كلكم لينا لا نعرينا هانت وين كدرينا غابزي
and staying with the political bombshell out of Washington following the commander-in-chief's announcement to end his bid for a second term, politicians and leaders worldwide weighed in on this momentous decision. Former President Barack Obama, under whom Biden served as vice president, hailed the president as a patriot of the highest order. So ብዛዕባ ናይ ባይደን ካብ ስልጣኑ ክእለ ወይ ኣይወዳደርን የምባሉ ፖለቲከኛታት ናይ ኣሜሪካን ናይ ዓለምን ኣዛረባ ርእሲ ኮይኑ ኣሎ ብፍላይ ድማ ካልኦት ዓለማት እንታይ ክብላ ጀሚረን ኣለዋ እስከ ንስማ In a show of Democratic unity, former President Bill Clinton and his wife Hillary Clinton expressed gratitude for Biden's leadership through the years. Former House Speaker Nancy Pelosi also shared her heartfelt thanks call. So ብሓፈሻ እቲ ደገፍ ካማላ ሃሪስ ወላ እኳ ባይደን እንተደገፋቶም ካልኦት ኣብቲ ፖለቲካ ናይ ዲሞክራትስ ዓብ ፅልዋ ዘለዎም ከም በዓል ናይ ክሊንተን ፋሚሊ ባራክ ኦባማ ንባዕሉ ከምኡውን ናንሲ ፖሎሲ ካልኦት ሹማኸር ገለ ዝበሃሉ ኩላቶም ቶም ዓበይቲ ፖለቲካዊ ፀለውቲ ናይቲ ፓርቲ ካማላ ሃሪስ ይድግፍዋ ዶ ክኸውን ዝብል ዝነበረ ዳርጋ ሓደ ብሓደ እናወፁ ክድግፍዋ ምዃኖም ይነግሩ ኣለዉ ስለዚ እዚ ሓደ ካብቲ ዓብዪ ነጥቢ መቐይሮ ኮይኑ ዘሎ እዩ Calling President Biden one of the most consequential presidents in American history and praised his legacy of vision and leadership. Global reactions were equally significant. Ukrainian President Volodymyr Zelensky praised President Biden for his unwavering support amid Russia's invasion of Ukraine. On the other hand, the Kremlin... Of course, Ukraine and Joe Biden تزبلت president ناتوم እዩ ምክንያቱ ብጀካ ዩክሬን ብዛዕባ ኣሜሪካ ወይ ብዛዕባ ካልእ ዓለም ክዛረቡን ስለዘይ ሰማዕናዮ ዘለዎን ዘይብሉን ገንዘብ ኩሉ ጓሕጉሑ ንዩክሬን ትራይ ስለ ዝሰድድ ዝነበረ እቲ ዝበለፀ ፕሬዚደንት እዩ ነይሩ ንዖም ባይ ዘ ወይ እንታይ እዮም ዝብሉ እዚ ዘለንስኪ ናይ ዩክሬን ሲ ንሱ ሰላም ዝበሎ ምስ ፅቡቅ ዝሰርሐ ፖለቲከኛ ሳብ ስልጣን ኣይቅፅልኒ ኢሎሞ በቃ ከምዚ ቀታሊ መራሕቲ እዮም ዝብልዎ ምስ ዝርክብ ዘለዎም መራሕቲ ንዑ ዝፈትው ኩላቶም ካብ ስልጣኖም እናተገለፉ ስለ ዝወፁ ሓደ ዓብ ሊስታ ኣለዎም ንዑ እናፀብፀቡ ይኸዱ ሕጂ ጆ ባይደን ተወሲኽሉ ኣብቲ ሊስታ On the other hand, the Kremlin kept a watchful eye on the unfolding events, suggesting that a lot can change before the elections. Meanwhile, despite their differences, Israeli Prime Minister Benjamin Netanyahu also expressed gratitude to President Biden for his ጎኒ ናይቲ ራሽያ ነዚ ኩነታት ምዕባለ ናይ ባይደን ምእላይ ብቀረባ ይከታተልዎ ከም ዘለዎን ብቐጥታ ፅልዋ ኣብ ልዕሊኦም ስለ ዘለዎ ድማ ነቲ ኩነታት ናይ ካማላ ሃሪስ እንድሕር መፅኣ ኣብ ስልጣን ወላ ሓንቲ ክቕየር ከም ዘይኮነ ኣብቲ ስትራቴጂ ናይ ኣሜሪካ ፍሎት እዩ ስለዚ ኣብ ጃዳ ንሱ እቶም ራሽያ ንሪፐብሊካን ወይ እውን ዶናልድ ትራምፕ ክመርፁ ከም ዝኽእሉ እዩ ዝንገር ደንቀነ ድማ እቲ ኣብ ምሉእ ዓለም ሓደ ብጭፍጫፈ ፍሉይ ሽም ፍሉይ ታሪክ ዘለዎ ናይ እስራኤል ፕራይም ሚኒስተር ንኣሜሪካ ከይድ ኣሎ ስለዚ ንኣሜሪካ ምስ ፖለቲከኛታት ክራኸብ ንኣሜሪካ ገሽሎ ምስቲ ኩሉ ዝገብሮ ዘሎ ምጭፍጫፍ ከየቋረፆ ከሎ ማለት wavering support for Israel and said the country would remain America's key ally in the Middle East. Regardless who the American people choose as their next president, Israel remains America's indispensable and strong ally in the Middle East. I plan to see President Biden, whom I've known for over 40 years. This will be an opportunity to thank him for the things he did for Israel in the war and during his long and distinguished career in public service as Senator, Vice President, and as President. It will months ahead. እንታይ ዝብል ዘሎ ኣብቲ ናይ ነዊሕ ዓመታት ኣብ ፖለቲካ ብሓደ ዝሰራሕናሉ ብዙሕ ንእስራኤል ከም ዝሓገዘ እስራኤል ድማ ንኣሜሪካ እታ ቀንዲ መሻርክቲ ኣብ ማእከላይ ምብራቅ ምዃና ገለ መለታት እዩ ዝብል ዘሎ ብሓፈሻ ንረብሓናቱ ንኸሳለጥ ነተን ተሪፈንኦ ዘለዋ 3 ወርሒ ድየን ገለ ኩለንተን ዘድልየን ኣፅዋር ንክሕግዞ ዝብሎ ዘሎ ዘረባ እዩ ብሓፈሻ ካልኦት መራሕቲ እውን ናቶም መግለፂ ሂቦም ኣለዉ ካብ ወፃኢ ኣብዚ ንርአ His newly elected Prime Minister Keir Starmer took to social media and praised President Biden's choice to drop out of the ናይ ዓዲ እንግሊዝ ሓድሽ ፕራይም ሚኒስተር እውን ንባይደን ካብ ስልጣኑ ምእላዩ ኩላቶም ከምዚ ሓደ ዓይነት ዘረባ እዩ ንዑ ዝውድስ መልእኽቲ ገይሩ ማለት እዩ And German Chancellor Olaf Scholz thanked the U.S. President for his contributions to NATO and transatlantic cooperation. Also, Canadian Prime Minister Justin Trudeau lauded President Biden as a steadfast partner and friend. In addition, Australia's Prime Minister Anthony Albanese gave a special tribute to President Biden for his remarkable So ብሓፈሻ ኩላቶም ቶም መራሕቲ ናይዚ ናይ ኣሜሪካ መሻርክቲ ወላ እውን ካልኦት እውን ነቲ ጆ ባይደን ባይ ዘ ወይ ለንቀነ ዝወፅእ ዘሎ ቪድዮ ናይ ብሓቂ ከም ዝኣረገን ጠቕላላ ሕማቅ ከም ዘሎን እዩ ዝንገር ዘሎ ኣብ ቢቢሲ ሓንቲ ቪድዮ ወፅያ ነይራ ብኣገረ ሶ እዚ ለንቀነ ካብ ዴላዌር መበቆል ዓዱ ካብኡ ክወፅእ ከሎ ዝወፅእ ዘሎ ስእልታት ናይ ብሓቂ እዚ ሰብኣይ እዚ
ክንደይ ሸፊኖም ከም ዝነበሩ ሕጂ እቲ ሚድያ ተሓቀኛ ምስሊ ከውፅእ ስለ ዝጀመረ ናይ ብሓቂ ኣብ ዘገርም ኩነታት ይበፅሑ ዘሎ እቲ እርጋናቱ ወይ ደረጃ ምንቁልቋልናቱ ብጣዕሚ I don't know ጆ ባይደን ነዊሕ ዕድመ ዝምነየሉ ግን ኣብዚ እዋን እዚ ዳርጋ ብጣዕሚ እርጋን ኣጥቂዕዎ ከም ዘሎ ኢና ንርኢ ዘለና ስለዚ I hope ኣምላኽ ሙሉእ ጥዕና ሂቦ ካብዚ ፖለቲካ እዘን ተሪፈን ዘለዋ ዋርሕ ተወዲአኖ ካብቲ ስልጣን እልይት ኢሉ ክሳብ ወርሒ ሓደ እዩ ዘሎ ብስልጣን ስለዚ ነዊሕ ግዜ እዩ ዘሎ ሕጂ እውን ብሰላም ኣወዲኡ ሂወቱ ብሰላም ንክመርሕ ክገብሮ ኢና ንምነ ሕማቕ ዝበሃል ኣብ ልዕሊኡ ሓሳብ ወይ ፕላን እውን ክህልወና ይግብልን ምክንያቱ እንታይ ገይሩ ተራ ሰብ ይሱ I don't think ንሱ ዝገብሮ ዘሎ ዝኩሉ ንሪኦ ዘለና ንሱ ዝገብሮ ዘሎ ኢለ ከኣምን ኣይክእልኒ ኣነ ኩለቲ ኩነታት ብካልኦት ዝዝወር ምዃኑ ጥራይ ዝፈልጥ ስለዚ ናይ ሎሚ ኣርስታ ኣብዚ ኩዴ ላይክ ግበሩ ሰፖርት ግበሩ ናትኩም ኮሜንት ግደፉ ዝበልናዮ ኩሉ ድማ I hope ተረዲእኩም ናትኩም መፅናዕቲ ድማ ወስኹሉ ዘይበርሃልኩም ናበልኩም ምዝያለ በዋኽ ኣብዚ ዓለምና ብቁልጡፍ ሕምባቤ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ artificial intelligence blockchain ከምኡውን robotics ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ይጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብስሉን በልሕን መንገዲ እዩ ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕዑ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ ሳልሳይ ድማ በታ ሓንቲ